ሰላም ሰላም ክቡራት ተኸታተልቲ፣ ንሎሚ እውን ሓደ ትሕዝቶ ሒዘልኩም መጺአ ኣለኹ። እንታይ ዓይነት ኣፍቀርቲ ምዃንኩምሲ ትፈልጡ ዶ? በሉ፣ እንታይ ዓይነት ኣፍቀርቲ ኢኹም ይብለኩም ኣለኹ። ኣፍቀርቲ ብዘርእይዎም ምልክታት፣ ዘዘውትርዎም ጠባያት፣ ክኢላታት ኣብ ሽዱሽተ ዓይነት ይኸፋፍልዎም። እቶም ዓይነት ኣፍቀርቲ ናባኹም ነብሎም፣ ነብስኹም ድማ ኣበይ ትርከቡ ፈትሽዋ እስከ። ኢሮስ ኣብ ጽባቐን ኣካላዊ ባህታን ወይ ስምዒት ይግደሱ። እዞም ኢሮስ ኣፍቀርቲ ኣድህቦኦም ኣብ ጽባቐን ኣካላዊ ስሕበትን ኮይኑ፣ ወትሩ ኣብ ኣእምሮኦም ዝቐርጽዎ ናይ ጽባቐ ምስሊ ኣሎ። እዚ ምስሊ ካብ ክውንነት ዳርጋ ዝረሓቐ እዩ። እዞም ዓይነት ኣፍቀርቲ ኣብ ኣካላዊ ፍጹምነት ናይ ኣፍቀርቶም እዮም ዝግደሱ። በዚ ኸኣ ኣብ ናይ መጀመርያ ሌላኦም ንስምዒትን ኣካላዊ ኣቃውማን ኣድህቦ ይገብሩ። ሉዳስ ኣብ ምዝንጋዕን ጸወታን ይግደሱ። ሉዳስ ወትሩ ሰሓቕ፣ ጸወታን ምዝንጋዕ እዮም ዝደልዩ። እዚኦም ዓይነት ኣፍቀርቲ ንፍቕሪ ብቑም ነገር ኣይርእይዎን እዮም። በዚ መሰረት ንፍቕሪ ብስምዒት ክሕዝዎ ይደልዩ። ኣብ ጸገም ድማ ይኣትዉ። ሉዳውያን ነብሶም እዩ ዘመዶም። ንድሌቶም እምበር ንድሌት መጻምዶም ኣብ ግምት ኣይእትዉን። ድሌቶም እምበር ፍቕሪ ክቆጻጸሮም ኣይፈቕዱን። እዚኦም ዓይነት ኣፍቀርቲ መጻምድቶም ኣብ ልዕሊኦም ተገዳስነት ክሳብ ዝሃለዎም፣ ከምኡ እውን ኣዘናጋዕቲ ክሳብ ዝኾኑ ጥራይ እዮም ብፍቕሪ ክቕጽሉ ዝኽእሉ። እንተዘይኮይኑ ፍቕሪ ንምቁራጽ ድሕር ኣይብሉን እዮም። ስቶርጅ ሰላማውያንን ዝሑላትን እዮም። ከም ሉዳውያን ውዕዉዕ ስምዒት የብሎምን። ስቶርጅ ኣፍቀርቲ ክረኽቡ ኣይጽዕሩን እዮም። ድሌቶም ምሕዝነት ምምስራት እዩ። ንጥፈታቶም ዝካፈሎም ይደልዩ። ናይዚኦም ፍቕሪ ምስ ግዜ እምበር ኣብ ሓደ ግዜ ነቲጉ ዝሕዞም ኣይኮነን። ንስቶርጃውያን ጾታዊ ርክብ ድሒሩ ዝመጽእ መስርሕ እዩ። እንተጋጠመ እውን ከም ኣገዳሲ ገይሮም ኣይወስድዎን። ስቶርጃውያን ከም ኣብ ምምስራት ኣብ ምፍራስ እውን ዝሑላት እዮም። እዚኣቶም ካብ ካልኦት ኣፍቀርቲ ፍልይ ዘብሎም ነገር ምስ ሓደ ወይ ምስ ሓንቲ ሰብ ንንውሕ ዝበለ ግዜያት ምፍልላይ ተጻዊሮም ወይ ዝኾነ ስምዒት ከየንጸባርቑ ክጸንሑ ምኽኣሎም እዩ። እቲ ዘገርም ሸነኾም ከኣ ካብኦም ተፈልዩ ምስ ዝጸንሐ ሰብ ብዘይ ዝኾነ ጸገም ክቕጽሉ ምኽኣሎም እዩ። ፕራግማ ግብራውያንን ባህላውያንን ኣፍቀርቲ እዮም። ፕራግማውያን ብግብሪ ዝተማእዘኑ ኮይኖም ሓጎስ ምርካብ እውን ካብቲ ድሌቶም እዩ። ብመጻምዶም ምዕጋብ ካብቲ ቀዳማይ ዝሰርዕዎ ድሌቶም ምዃኑ ይንገር። ብዛዕባ ፕራግማውያን ዝወሃብ መግለጺ ዝተጋነነ ክመስል ይኽእል ይኸውን። እንተኾነ ንሳቶም ንመጻምዶም ክመርጹ ዝኽተልዎ መንገዲ ኣዝዩ ኣገራሚ እዩ። ፕራግማውያን ልዕሊ ውልቃዊ ጠባይ ኣብ ማሕበራዊ ጉዳያት እዮም ኣተኩሮ ዝገብሩ። ናይ መጻምዶም ስድራ ቤትን ድሕረ ባይታን ንምፍላጥ ካብቲ ብቐዳምነት ዝሰርዕዎ ጉዳይ እዩ። ኣብ ርትዒ እምበር ኣብ ስምዒት ብዙሕ ተገዳስነት የብሎምን። ከም ግድነት ወይ ኣገዳሲ ዛዕባ ገይሮም ዝወስድዎ፣ መጻምዶም ኣብ መጻኢ ህይወቶም ከንብሮም ዝኽእል ኣታዊ ኣለዎ ዶ? እዛ ሰብ ጽቡቕ መግቢ ትኽሽን ዶ? መጻምደይ ኣብ መላእ ህይወተይ ብጽቡቕ ክንከባኸበኒ ይኽእል ዶ? ወዘተ ወዘተ ዝብል እዩ። ማንያ ክልተ ገጻት ዘንጸባርቑ ኣፍቀርቲ እዮም። ልዑል ባህታ፣ በንጻሩ ኸኣ ልዑል ጸቕጢ ዘለዎም ኣፍቀርቲ እዮም። በዚ ናይ ሰማይን ምድርን ፍልልይ ድማ ካብቶም ካልኦት ኣፍቀርቲ ዝተፈለዩ ዓይነት እዮም። እዞም ኣፍቀርቲ ልዑል ፍቕሪ ክህልዎም ከሎ፣ ከምኡ ድማ ልዑል ፍርሒ እዩ ዘለዎም። ብንእስ ዝበለ ምግናን ማንያውያን ኣዝዮም ቀናኣት እዮም። እዞም ኣፍቀርቲ ምሉእ ዝኾነ ፍቕሪ ክረኽቡ እዮም ዝደልዩ። ብማዕረ ፍቕሪ ክህቡን ክቕበሉን ይደልዩ። ካብ ኣፍቀርቶም ከምቲ ዝደልይዎ ግብረ መልሲ ምስ ዘይረኽቡ፣ ጸቕጢ፣ ቅንኣት፣ ናይ ነብሰ ምጥርጣር ስምዒት ይዓስሎም። ኣጋፐ፣ እዞም ኣፍቀርቲ ኣዝዮም ውፉያትን ተደናገጽትን ኩሉ ነብሶም ንፍቕሪ ዝወፈዩ እዮም። ኣጋፐ ኣብ ክብርን መንፈሳዊ ነገራትን ልዑል ትኹረት እዮም ዝገብሩ። ወላ ብጎደና ክጓዓዝ ንዝረኣይዎ ሰብ ድሕርታ መዓልቲ ክረኽብዎ ከም ዘይኮኑ እናፈለጡ ብፍቕሪ ይቐርብዎ። ኣጋፓውያን እቲ ጽቡቕ ነገሮም ካብቲ ብፍቕሪ ዝቐርብዎ ሰብ ወላ ሓንቲ ዓስቢ ዘይጽበዩ ምዃኖም እዮም። እዞም ኣፍቀርቲ ካብ ኣብ ህልውቲ ዓለም ኣብ ልቢ ወለድን ፊልምን ክትረኽቦም ይቐልል። ኣብርሃም ዮሃንስ ወዲ ዑቃሬ። ላይክ፣ ሳብስክራይብ፣ ኮመንት ዘይምርሳዕ።